ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ማኣዲ ዘተ? ማኣዲ ዘተ ኩሉ ሻዕ በዚ ሰዓት እዚ ናባኹም እነብሎ መደብ ወይ ትሕዝቶ ኮይኑ፣ ንሎሚ ድማ ክልተ ዝተመረጡ ዓበይቲ ዛዕባታት መሰረት ጌርና ኢሂን ምሂን ክንብል ሓሪና ኣለና። በዚ መሰረት ድማ ሰላምን ድሕንነትን ሃገርና እንታይ ይመስል፣ ካብ ግዜ ናብ ግዜ ዘለዉ ምዕባለታትን እታ እናተረኸቡ ዘለዉ ውፅኢታትን እንታይ እዮም ዝመስሉ ዝብል ነገር ከም ሓደ መዛተይ ዛዕባ ጌርና ክንሪኦ ኢና። ከም ካልኣይ ዝሓዝናዮ ዛዕባ ድማ በጀት 2017 ዓመተ ምህረት እንታይ ይመስል፣ መንግስቲ ነዚ በጀት እዚ ንምዕዋት ዝወስዶም ዘለዉ ቅድመ ምድላዋትን ስራሕትን እንታይ እዮም ዝመስሉ፣ እቲ በጀት ኸ ብምንታይ ብምንታይ ኣቢሉ ከዕውቶ ዝብሉ ነገራት ብዝርዝር እናልዐልና ንሪእሉ ዕድል ክህሉ እዩ። ከም ተለመደ ኣነ ኣብርሃም ኣስኳሉን ከምኡ ድማ መሳርሕተይ ዳዊት ስዩምን ብምዃን ንሎሚ ኣብዚ ዘተ እዚ ተሰይምና ኣለና። እሞ ዳዊት፣ እንኳዕ ደሓን መጻኻ። እንኳዕ ደሓን ጸናሕካ ሓብሽ። ግርም። ዝኸበርኩም ተኸታተልትና፣ ከምቲ መእተዊ ዝበልክዎ ክልተ መሰረታዊ ዛዕባታት ኣለዉ። ፈላሚ ዝገበርናዮ ርእሲ ሰላምን ድሕነትን ዝምልከት እዩ ክኸውን። ኣብ ሃገርና ካብ ግዜ ናብ ግዜ ኩነታት ሰላምን ድሕነት መሰረት ዝገበሩ ዓበይቲ ስራሕቲ እናተወገኑ ይርከቡ። ብፍላይ ምስቲ ኣብ ትግራይ ዝጸንሐ ናይ 2 ዓመትን ልዕሊኡን ዝጸንሐ ኲናት ተኣሳሲሩ ኣብ ሃገርና ከም ሃገር፣ ከምኡ እውን ኣብ ወለጋ ከባቢ ምዕራብ ኦሮሚያ ዝነበረ ሕቱኽቱኽን፣ ሕዚ ድማ ኣብ ሓደ ሓደ ከባብታት ክልል ኣምሓራ ዘሎ ናይ ሰላም ኩነታት መሰረት ምግባር፣ እዛ ሃገር ናይ ሰላም ውሕስናኣ ንምርግጋጽ ትሰርሖም ዘላ ስራሕቲ እንታይ ይመስሉ፣ ከም መንግስቲ ኸ እንታይ እናሃቀነ እንታይ እናተገበረ ይርከብ ኣሎ ዝብል ነገራት፣ ሕዚ ብፍላይ ዘለዉ ጭቡጣት ለውጥታት እንታይ እዮም ዝመስሉ፣ እዚኦም ንምቕጻል ኸ እንታይ እዩ ክግበር ዘለዎ ዝብል ነገር ኣብኡ ኢና ዘተ ክንገብር እሞ፣ ፈላሚ ርእስና ሰላምን ድሕነትን ሃገርና እንታይ ይመስል ዝብል እዩ ክኸውን። ዳዊት፣ ምናልባት ኣብዚ ዝሓዝካዮም ሓሳባት ተልዮም ከም መበገሲ ክንገብር እሞ፣ ብፍላይ ሕዚ ከም ሃገር፣ ብፍላይ ድማ ኣብ ከባቢ ምዕራብ ኢትዮጵያ፣ ብፍላይ ወለጋ ከባቢ እንብሎ ከባቢ፣ ንብዙሕ ዓማውቲ ዳርጋ መንግስቲ እውን ዘየመሓድረሉ፣ ብምኽንያት ኦነግ ሸኔ እቲ ከባቢ ኣብ ናይ ሰላም ሕትኽትኹን ወጥርን ኣትዩ ዝነበረ ከባቢ ምስቲ ምዃኑ፣ ብኣንጻራዊ ሕዚ ዘሎ ናይ ሰላም ኩነታት ግን ዝሐሸ ዝበሃል ባይታ ኣሎ። ንፋስ ሰላም ዝነፍሰሉ፣ ማሕበረሰብ ድማ ናብቲ ንቡር ዝነበረ ስራሕቱ ክምለስ ዝኽእሉ ዓበይቲ ስራሕቲ ዝተወገኑ ምዃኖም፣ እዚ ድማ ኣብ ትምህርቲ ንበሎ፣ ኣብ ሕርሻ ንበሎ፣ ኣብ ካልኦት ምንቅስቓሳት ብምልኦም ካብን ናብን ዝግበሩ ምውስዋሳት ብቲ ተረኪቡ ዘሎ ንጽጽራዊ ሰላም ምኽንያት ኤርፖርታት ይቐረ ከም ብሓድሽ ተሓዲሾም ናብ ስራሕ ዝኣትውሉ፣ ብርክት ዝበሉ ንግዳዊ ምንቅስቓሳት ዝግበረሉ፣ ካብትን ናብትን ዝግበር ምውስዋሳት እውን ብዘይገለ ጸገም ዝንቀሳቐሰሉ መረዳእታታት ኣለዉ። ኣብ ክልል ኣምሓራ እውን ብተመሳሳሊ ካብቲ ዝነበረ ኩነታት ክረአ ከሎ፣ ኣብ ብዙሓት ከባብታት ናይ ሰላም ኩነታቱ ናብ ዝሐሸ ብርኪ ይመጽእ ምህላው፣ መድረኻት ህዝቢ ዝፈጠርዎም ምልዓላት እውን ማሕበረሰብ ከባቢኡ ሰላም ከውሕስ፣ ኣብ ከባቢኡ ዘሎ ኩነታት እውን ናብ ዝሐሸ ነገር ክመጽእ ዘግብርዎም ምንቅስቓሳት ከም ዘለዉ፣ እዚ ግን እኹል ከም ዘይኮነ፣ እዚ ቀጻሊ ዝኾነ ስራሕቲ ከም ዘድልዮ ዘመላኽቱ ዓበይቲ ጉዳያት ኣለዉ። ኣብ ትግራይ ድማ ድሕሪ ስምምዕነት ፕሪቶርያ ከም እንፈልጦ ዓበይቲ ምዕባለታትን ለውጥታትን ኣለዉ። ሕዚ ተመዛበልቲ እውን ናብ ንቡር ቦትኦም ዝምለስሉ፣ ናይ ሰላም ውፅኢት እውን ማሕበረሰብ እናስተማቐረ ዝመፀሉ፣ ገና ዝቐርዮ ነገራት እኳ ዋላ እንተሃለዉ ግን ካብ ዕለት ናብ ዕለት፣ ካብ ግዜ ናብ ግዜ ኩነታት እናተቐየሩ እናተመሓየሹ ዝመፅሉ ኩነታት ከም ዘለዉ ብዝተፈላለዩ ሚድያታትን ብዝተፈላለዩ መረዳእታታት እንረኽቦ ሓቂ እዩ እሞ፣ ኣብቲ ጉዳይ እዚ መሰረት ጌርካ ንስኻ ትብሎ ነገር፣ ተዓዘብካዮም ነገራት ክነቐድም። ጽቡቕ። እሞ ከም ዝፍለጥ ሰላም ክነልዕል ከለና፣ ሰላም ኩሉ ግዜ ዓንዲ ሕቖ ኩሎም ንጥፈታትና እዩ እንተኢልና ምግናን ኣይኸውንን። ምኽንያቱ ሰላም ኣብ ዝሰኣናሉ እዋን ኩሎም ነገራት ከመይ ጽልምትምት ኢሎም፣ ከመይ ንቕድሚት ዝውርወሩ ዝነበሩ ንድሕሪት ተመሊሶም፣ ኣብ ማሕበረ ቁጠባውን ፖለቲካውን ንጥፈታትና እውን እንታይ ዓይነት በሰላታት ገዲፎምልና ከም ዝኸዱ በብመዋእሉ ምባል ይከኣል ብተግባር እናተምሃርናሉ ዝመጻና ኩነታት እዩ። ስለዚ ነዚ ሰላም ክንወስዶ ከለና ሰላምን ድሕንነትን ናይ ዜጋታት እቲ ዋናን መሰረታዊ ነገር እዩ ኢልካ ምውሳድ ይከኣል። ስለ ዝኾነ ሕዚ ሰላም ኣብ ሃገርና እንታይ እዩ ዝመስል እንተኢልና ብተነጻጻሪ ከምቲ ክትገልጾ እውን ዝሞከርካ ካብ እዋን ናብ እዋን እንዳተመሓየሸ ዝኸደሉ ዘሎ ኩነታት ኣሎ ኢልካ ምውሳድ ይከኣል። ነዚ ከም መርኣያ ብዙሓት ነገራት ኣልዒልካ ምውሳድ ይከኣል። እቲ ናይ መጀመርያ ዝመጽእ እቲ ናይ ውዕሊ ሰላም ፕሪቶርያ እዩ። ውዕሊ ሰላም ፕሪቶርያ ስቕ ኢሉ ብቐሊሉ ዝመጸ ኣይኮነን። ንውዕሊ ሰላም ፕሪቶርያ ንክመጽእ ናይ መንግስቲ ድልውነትን ቅሩብነትን ነገራት ብሰላም ንምፍታሕ ዘሎ ተበግሶን ከም ሓደ ወሳኒ ግደ ጌርካ ኢኻ ትወስዶ። ስለ ዝኾነ ሰላም ኣገዳስነቱ ተረዲኡ መንግስቲ ኣብ ትግራይ ዝነበሩ ኩነታት ብሰላማዊ መንገዲ ክፍትሑ ኣለዎም ኢሉ ኣሚኑ፣ እቲ በብመዓልቱ ዕሸላት ግዳይ ዝገብር ዝነበረ ኲናት፣ በብእዋኑ ናይዚ ሃገር ሃፍትን መዋእለ ንዋትን ዝበልዕ ዝነበረ ኲናት፣ በብእዋኑ ናይ ማሕበረሰብ ርክብ ክበታተኽ፣ ማሕበረሰባዊ ናብራና ናብ ኣሸጋሪ ኩነታት ክኣቱ፣ ናይ ቁጠባዊ ሃስያታት ንክበፅሑ ዝገብር ዝነበረ ናይ ሰላም ስእነት ብሰላም ንክሃድእ ዝተኸየደሉ ክያዶ እቲ ሓደ ናይ መንግስቲ ንሰላም ዝነበሮ ድልውነት ኢልካ ምውሳድ ይከኣል። ነዚ ስዒቡ እቲ ኣብ ትግራይ ዝነበረ ኩነታት ብሰላም ክሃድእ ምስ ምግባሩ ተተሓሒዙ ካብኡ ብተነፃፃሪ ኣብ ሃገርና ዝነበረ ናይ ሰላም ኩነታት ካብ እዋን ናብ እዋን እናተመሓየሸ ዝመፀሉ ኩነታት እዩ ዘሎ። ሕገ መንግስታዊ ድንጋገታትና ዜጋታት ብሰላም ኣትዮም ንክወፁ፣ ዜጋታት ኣለና ዝብልዎ ሕቶ ብሰላማዊ መንገዲ ኣብ ዙርያ ጠረጴዛ ኣቕሪቦም መፍትሕታት ከናድዩ ዝኽልክል ኣይኮነን። እዚ ኮይኑ እንዳሃለወ ግን ናይ ሰላምና ጠንቂ ኢልካ ክትወስዶ ትኽእል መብዛሕትኡ ግዜ ካብ ደገ ናብ ውሽጢ ዝመፅእ ነገር ምስ ምዃኑ ተተሓሒዙ እቲ ሕጂ ዘለናሉ መዋእል ከዓ ናይ ውክልና ኲናት ኣሎ፣ ናይ ሳይበር ኲናት ኣሎ። ብርክት ዝበሉ ካብቶም ቅድሚ ሕጂ ንፈልጦምን ዝረኣናዮምን ብዝተፈለየ መልክዑ ናይ ኢድ ኣእታውነት ናይ ደገ እውን ብዝተፈላለዩ ምስምስ ዝመፀሉ ምስ ምዃኑ ተተሓሒዙ፣ እቲ ምንጪ እዚ ምስ ምዃኑ ተተሓሒዙ መሊእኻ ንምድራቕ ኣብ ዝግበር ምንቅስቓስ ናይ መንግስቲ ግደ ጥራሕ ዘይኮነ ግደ ማሕበረሰብ እውን ኣገዳሲ ስለ ዝኸውን ምስዚ ተኣሳሲሩ ሕዚ እውን እቲ ሓደ ክትዓብስ ከለኻ እንደገና እቲ ሓደ ከዓኒ ቅልቅል ዝብለሉ ኩነታት ትርኢ። እቲ ናይ ትግራይ ሃዲኡ ኢሉ ማሕበረሰብና እውን በቃ ሩፍታ ረኺቡ ገፁ ናብ ልምዓት ክመልስ ኣብ ዝሓሰበሉ እዋን ብዝተፈላለዩ ከባቢታት ዘይሃድኡ ዝነበሩ በቲ ምዕራብ ኦሮሚያ ኢልካ ዘቐመጥካዮ ዓንተወይ እውን ደሓር እውን ፀኒሑ ድሕሪ ውዕሊ ሰላም ፕሪቶርያ ኣብ ክልል ኣምሓራ እውን ሕዚ እውን ዘይተመለሰ ናይ ህዝቢ ሕቶ ኣለና ብዝብል ድሌት ህዝቢ ማእኸል ዘይገበረ፣ ናይ ህዝቢ ሕቶ ብኣግባቡ ዘየነፀረ፣ ውልቀ ረብሕኦም ምስ ውልቀ መዝነት ናይ ምድላይ ወይ እውን ምስ ናይ ውልቀ ናይ ደገ ሓይልታት ተልእኾ ብምሽካም ዝተጀመሩ ኣብ ክልል ኣምሓራ እውን ምስ ፋኖ ተተሓሒዙ ዝተጀመሩ ጠንቂ ሰላም ዝኾኑ ምንቅስቃሳት እዮም ነይሮም። እዚኣቶም እውን እንተኾነ መንግስቲ ብዙሕ ነገር ፃዕሪ ዝገበረሉ ኩነታት ተዓዚብና ኢና። ነበርቲ ክልል ኣምሓራ ደቆም ውላዳቶም ከኣልዩ፣ ሕቶ ኣሎ ዝበሃል ሕቶ ህዝቢ መንግስቲ ክምልሶ እዩ ዝበሃል ሕቶ እንተልዩ እውን ከም ህዝቢ ተወዲቡ ተጠርኒፉ ናብ መንግስቲ ክቐርብ እሞ ብልዝብ መፍትሒ ክረኽበሉ ዝኽእል ባይታ ክፍጠር ከም ዘለዎ፣ በዚ መንገዲ እዚ ጥራሕ ክፍታሕ ከም ዘለዎ እምበር ካብዚ ወፃኢ ዝግበር መማረፂ ሓደ ናይ ህዝቢ ድሌት ዘይኮነ መማረፂ ከም ዝኾነ፣ እዚ ድሌት እዚ እውን ዘየዋፅእ መዋእሉ ዘይጠልቦ፣ ናብ ዝኸፍአ ክሳራን ሞትን መቑሰልትን ዘጋልፅ ምዃኑ ተተሓሒዙ መንግስቲ ብዙሕ ግዜ መፀዋዕታታት ዘቕረበሉ ኩነታት ነይሩ። እዚ መፀዋዕታ እዚ ግን ቅቡልነት ክረክብ ስለ ዘይከኣለ፣ ብሓደ ኢድካ እውን ምንጭብጫብ ስለ ዘይከኣል፣ ሓደ ሓደ መንግስቲ ከም መንግስቲ ኣብ ሕገ መንግስቲ እውን ዝተዋህቦ ናይ ዜጋታት ሰላምን ድሕንነትን ናይ ምውሓስ ስልጣን እውን ስለ ዘለዎ፣ ነዚ ስልጣኑ እዚ ተጠቒሙ ኣብ ገለገለ ከባቢታት ኣምሓራ ንሰላምን ፀጥታን ንምውሓስ ዝኸዶ ክያዶታት ድጋፍ ህዝቢ እውን ዝነበሮ እዩ። በቲ ናይ ድጋፍ ህዝቢ መሰረት እውን እቲ ውፅኢት እውን ኣብ ዝሓፀረ እዋን ፅቡቕ ውፅኢት ኣምፂኡ። ኣብዚ ሕዚ እዋን ከምቲ ዓንተወይ ክትገልፆ ዝሞከርካ ብርክት ዝበሉ መዕረፎ ነፈርቲ ዝተፈላለዩ ከባቢታት ተዓፅዮም ዝነበሩ፣ ብርክት ዝበሉ ናይ መጓዓዝያ ዝነበሩ ምትዕንቓፋት ተኸፊቶም ሕዚ ጭላንጭል ሰላም ከተንፍስ ዝኸኣለሉ እቲ ማሕበረሰብ፣ እዚ እቲ መንግስቲ ዝወሰዶ እግሪ እግሪ እቲ መንግስቲ ዝወሰዶ ሕጋዊ ስጉምቲ ተበጊሱ፣ ህዝቢ እውን ስለ ሰላም ክነልዕል ከለና ሰላም መንግስቲ ጥራሕ ኣይኮነን ዝሕልዋ፣ ዜጋታት እውን ግድኦም ክዋፅኡ ክኽእሉ ስለ ዘለዎም፣ ጎኒ ጎኒ መንግስቲ ብምዃን ነቲ ሰላም ዓንቃፊ ዝኾነ ሓይሊ ኣብ ምንቅላስ እውን ህዝቢ ዝወስዶ ዝነበረ ስጉምቲ፣ ዝወሰዶ ስጉምቲ እውን ዘተባብዕ ምስ ምዃኑ ተተሓሒዙ ከባቢታት ክልል ኣምሓራ ሕዚ ብተነፃፃሪ ሰላም ኮይነን፣ ርኢኻ እንተኾንካ እውን ኣብ ዝሓለፈ ቀዳማይ ሚኒስተር ዶክተር ኣብይ ኣሕመድ ጎርጎራ ነይሮም። ኣብ ዝሓለፈ ሰሙን ከይዶም ዘለዉ ስራሕቲ ልምዓት ክምርቑ ዝኸኣልሉ ኩነታት ኣሎ። እሱ ጥራሕ ዘይኮነ ዓንተወይ እውን ክትገልፆ ዝሞከርካ ካብ ዓበይቲ ከተማታት ክልል ኣምሓራ ጀሚሩ ክሳብ ታሕቲ ጣብያታት ዝወረደ ናይ ህዝቢ መድረኻት፣ ናይ ሰላም መድረኽ ተጣይሾም ምስ ህዝቢ ይህን ምሂን ምባል ዝኸኣለሉ መንግስቲ እውን ናይ ቀረባ እዋን ዝተዓዘብናዮም ተርእዮታት እዮም። እዚኣቶም ስቕ ኢልካ ዝመፁ ይኮኑን። እቲ ኣብ ክልል ኣምሓራ ዝነበረ ናይ ሰላም ጠንቂ ዝኾነ ሓይሊ እናተሰዓረ ምስ ምምፅኡ ተተሓሒዙ እቲ ዝነበረ ናይ ህፁፅ ግዜ ኣዋጅ ተላዒሉ ብኮማንድ ፖስት ዝመሓደራ ነበራ ከባቢታት ሕዚ ናብ ስሩዕ ዓርሰን ክኢለን ዝመሓደራሉ ኩነታት ኣትየን። በዚ መንገዲ እዚ ኣብ ክልል ኣምሓራ ዘሎ ናይ ሰላም ኩነታት ሕዚ ብኣንፃራዊ ዝሓሸ እዩ ኢልካ ምውሳድ ይከኣል። ዘለኒ ትዕዝብቲ ኣብዚ ከባቢ እዚ ነዚ እዩ ዝመስል። ናብ ክልል ኦሮሚያ ክንወስድ ከለና እውን ተመሳሳሊ ዝኾነ ምስ ናይ ክልል ኣምሓራ ዝመሳሰሉ ዝኾኑ ለውጥታት እዮም ዘለዉ። ሕዚ ቅድም ክብል ናብ ምዕራብ ወለጋ ንምኻድ ነቀምቲ እኳ ንምኻድ ብዚ ኣምቦ ሰጊርካ ነቀምቲ ንምኻድ እኳስ ብዙሕ ፀገማት ኣፀገምቲ ኩነታት ዝነበሩሉ እዩ። ሕዚ ግን ንሕና እኳ ከም ሚድያ ካብ ምዕራብ ወለጋ ከይድና ክእተው ኢልካ ዘይተሓስቦም በረኻታት እንዳኣተው ሪፖርተርታትና ዘሎ ናይ ማሕበረሰብ ተሳትፎን ምንቅስቃስን እንታይ ከም ዝመስል እቲ ዝነበረ ኣብኡ ነቲ ህዝቢ ዓፊኑ ሒዝዎ ዝነበረ ናይ ፀጥታን ሰላምን ኩነታት ሕጂ ተጋሊሁ ዋሕዋሕታ ሰላም ዝረኸብሉ ናብ ስሩዕ ናይ መፍረያይነትን ማሕበራዊ ርክባት ምንቅስቃሳቶምን ዝተመለስሉ ኩነታት ከም ዘለዉ እውን ኣብ ክልል ኦሮሚያ ዘሎ ውፅኢት እውን ንዕኡ እዩ ዝመስል። እዚ ግን ብዋናነት መንግስቲ ሕዚ እውን እንተኾነ ኣብ ዝሓለፈ ናይ ባይቶ ወከልቲ ህዝቢ ኣኼባ ቀዳማይ ሚኒስተር ዘቕረብዎ ሓሳብ ሰሚዕካ ተኾንካ መንግስቲ ጫፍ ከይዱ ፀግዒ ከይዱ ንሰላም ይረብሕ እዩ ዝበሃል ነገር እንተልዩ እቲ ንሰላም ይረብሕ ዝበሃል ነገር ወሲዱ ተግባራዊ ንምግባር ድልው ምዃኑ ቀዳማይ ሚኒስተር ዶክተር ኣብይ ኣሕመድ ዝገለፅሉ ኩነታት ኣሎ። ምክንያቱ እዚ ተመክሮ እዚ ኣብ ትግራይ ተሞኪሩ እውን ዝሓሸ ውፅኢት ኣምፅኡ ሕጂ ኣብ ትግራይ ኣንፃራዊ ዝኾነ ሰላም ዝዓሰለሉ ኩነታት ስለ ዘሎ ንሰላም ሕዚ እውን በርና ክፉት እዩ፣ ሕጂ እውን ቁሩባት ኢና፣ ሕቶ ኣለኒ ዝብል ኣካል እንተልዩ ቀሪቡ ኣብ ዙርያ ጠረጴዛ ሕቶታቱ ብምቕራብ ብሰላማዊ መንገዲ ካብ ኣፈሙዝ ብረት ወፃኢ ዝኾነ ተግባር ምውጋን ከም ዝከኣል ነዚ እውን መንግስቲ ቁሩብ ምዃኑ ነዚ እውን ዝተፈላለዩ ፃዕርታት እንዳወገነ ይኸይድ ከም ዘሎ ዝተዛረብሉ ኩነታት ኣሎ። ከም ተርእዮ ምስ ኦነግ ሸኔ ትፈልጥ ኢኻ ኣብ ታንዛንያ ኣብ ዝተፈላለዩ ቦታታት ናይ ሰላማዊ ድርድር ንምክያድ እውን ፈተነታት ዝተገበረሉ ኩነታት ነይሩ። እዚኣቶም መንግስቲ ንሰላም ዘለዎ ትዕግስቲ ዘመላኽቱ እዮም። ካልኦት እውን ክህልውና እዮም። ምናልባት ተመሊስና ክንሪኦም ንኸውን ኢለ ተስፋ ይገብር። ግርም ዳዊት፣ ምናልባት ሕዚ ሰላም ከምቲ ዓንተዎ ዝገለፅካዮ እምነ ኩርናዕ ኩሉ ነገር እዩ፣ መሰረት እዩ። ሰላም እንትህሊ ካብን ናብን ዝህሉ ምንቅስቃስ ይህሊ፣ ብብርኪ ዓለም ንበሎ ብብርኪ ሃገር ንበሎ ከም ግሎባል እውን ተሪእና ንባዕሉ ናይ ባዕሉ ዝኾነ ሩፍታን ረብሓታትን ኣለዎ ኢልካ ምውሳድ ዝከኣል ነገር እዩ። ሰላም ኣብ ኩሉ ነገር ከም ቡሎን ዝኣቲ ከም ጨው ዝኣቲ መሰረታዊ ነገር እዩ። ምናልባት ኢትዮጵያ ከም ኢትዮጵያ ኣብዞም ዝሓለፉ ዓማውቲ ዝነበርዋ ኩነታት ፈተንቲ ዝነበሩ ኩነታት ምስ ናይ ዓለማዊ ዲፕሎማሲ እውን ተኣሳሲሩ ዝነበረ ምዝሓላት ናይ ሰላምና ምዝራግ ዝወለዶም ዘምፀኦም ፅልዋታት ምዃኖም ጉድ እዩ። ሕዚ ረብሓ ሰላም ብብዙሕ መንገዱ ምግላፅ ይከኣል እዩ። ብዋናነት ግን ሕዚ ብብርኪ ሃገር ጥራሕ እንኳ ተሪእናዮ ኣብ ቁጠባዊ ዕቤት፣ ኣብ ማሕበራዊ ምትእስሳር ከምኡውን ኣብ ትምህርታዊ ዝላን ምህዞን ዓንቃፍን ወሳንን እዩ ኢልካ ምውሳድ ይከኣል። ሰላም እንትህልው እዞም ነገራት እዚኦም ናብ ዝሐሸ ዝላ ተማዕብለሎም፣ ናብ ዝሐሸ ብርኪ ተሳግረሎም። እዞም ነገራት እዚኦም ኣብ ዝጎድልሉ ግዜ ድማ ትምህርቲ ይህሊ፣ ምህዞ ይህሊ፣ ስራሕቲ ይህሊ፣ ኩሉ ነገር ዝተዓፃፀወ ዝኾነሉ ኩነታት ከም ዝኽሊ፣ ከም ማሕበረሰብ እውን ሰላም እንተዘይህልዩ ማሕበራዊ ምትእስሳር እውን ዝተረጋግዐ ይኸውንን። ካብ ስነ ልቦና ጀሚሩ ካብ ማሕበራዊ ትእስር ንብሎም ኩሎም ነገራት ብቐረባ ንሪኤን ሓዘን፣ መርዓ፣ ገለ ቅሊልና ንሪኦም ነገራት ሕዚ ሰላም እንተዘይህልዩ ህልውነት ሃገር ስለ ዘይህሊ፣ ውሕስና ማሕበረሰብ ስለ ዘይህሊ፣ ኩሎም እዞም ማሕበራዊ ምትእስሳር ንብሎም ዝተረጋግዐ ማሕበረሰብ ምፍጣር እውን ናይ ባዕሉ ዝኾነ ኣሉታዊ ፅልዋ እውን ኣለዎ ኢልካ ምውሳድ ይከኣል እዩ። ኣብ ቁጠባና እውን ንሪኦ ኢና። ሰላም ኣብ ዘይህልወሉ ግዜ ኩሉ ነገር ካብን ናብን ስለ ዘይባፃሕ ናህሪ ዕዳጋ ዘምፅኦ፣ ምኽባር ዋጋ እነምፅኦ፣ ንኣብነት ኩናት ኣብ ዝነበረሉ ግዜ ንዝክር ኢና። ኣብ ሰሜናዊ ክፋል ሃገርና ኩናት ኣብ ዝነበረሉ ግዜ ዋጋ ሃለኽቲ ማተርያል እንብሎም ናውቲ ካብ ዘይቲ ጀሚሩ፣ ካብ ሳሙና ጀሚሩ፣ ካብ ሽኮር ጀሚሩ ኣዲስ ኣበባ እንዴት ይሽየጥ፣ ኣብቲ ሰላም ዘይብሉ ቦታ ከ እንዴት ይሽየጥ፣ ኣብ ማእኸል ነዛ ሰላም ዘይምህላው ተበሊፁ ዝነግድ፣ ነዛ ሰላም ዘይምህላው ተበሊፁ ክኸብር ክኸስብ ዝደሊ ጉሒላ ኩሉ ዝጥቀመሉ መስርሕ ከም ዝፍጠር ንሪኦ ጉዳይ እዩ። ብብርኪ ዓለም እውን ከምኡ እንተሪእናዮ ሕዚ ዲፕሎማሲያዊ ምትእስሳርካን ርክብታትካን ኩሎም ይበጣጠሱ፣ ናብ ዝተሓተ ብርኪ ናይ ቁጠባ ውድቀትን ካልኦትን ነገራትን ዘሳጥሕ እዩ። ንግዳዊ ቁጠባ ምትእስሳራት እውን ብኡ ልክዕ ገመዱን ርክባቱን እናላሕለሐ ይመፅእ። ዋላ ከዚ ብብርኪ ዓለም ንሪኦ ሰብኣዊ ሓገዛት እውን ንባዕሉ ካብን ናብን ንምብፃሕ ናይ ባዕሉ ዝኾነ ዕንቅፋት ከም ዘለዎ ርዱእ እዩ። ሓደጋ ድርቂ፣ ሓደጋ ተፈጥራዊ ሓደጋ ኣብ ዘጋጥመሉ ግዜ ሰብኣዊ ሓገዝ ንምብፃሕ እውን ሰላም እንተዘየልዩ በበቢልካ ተብፅሖ። እዚኦም ዝመሰሉ ናይ ባዕሉ ዝኾኑ ፅልዋታትን ፀገማትን ዘለዎ ምዃኑ ምርኣይ ይከኣል እዩ። ከም ዓለም እውን ከም ግሎባል እውን እንተሪእናዮ ሕዚ ሰላም ኣብ ዘየለሉ ግዜ ከም ሕዚ ብዓለም ብርኪ ዘለዉ ሓበራዊ ዝኾኑ ፀገማት ኣብ ዝሓለፈ 3-4 ዓመት ተፈጢሩ ዝነበረ ኮቪድ ንኣብነት ፈታኒ ዝኾነ ኩነታት ነይሩ። ሰላም ኣብ ዘይብሉ ግዜ ግን እዞም ከምዚኦም ዝበሉ ከባብታት መድሓኒት ንምብፃሕ ይኹን ሓገዝ ንምግባር ይኹን ካልኦት ነገራት ንምስራሕ ዓንቃፋይ ምዃኑ ብጭቡጥ ዝረኣናሉ ብብርኪ ዓለም እውን ናይ ባዕሉ ዝኾነ ፈተና ከም ዝነበረሉ ምርኣይ ይከኣል እዩ። እሞ ሰላም ናይ ኩሉ ነገር መሰረት እዩ ዝበልካዮ ዓንቶ ወሳኒ ነገር ምዃኑ ርዱእ ምግባር፣ መንግስቲ ንሰላም ዘለዎ ቅሩብነት ካብ ግዜ ናብ ግዜ በሪ ክፉት እናገበረ ቅድሚ ኲናት ናይ ጠረጴዛ ምምኽኻር ወይ ዘተ ምክያዱ ወሳኒ እዩ ብምባል፣ ነዚ ዝሕግዝ ድማ ምክክር ኮሚሽን ዝብል ኣጣይሹ ኩሉ ሕቶ ኣለኒ ዝብል ኣብዚ መድረኽ እዚ ተዋሳኣይ ኮይኑ ኣብዚ መድረኽ እዚ እናቐረበ ፀገማቱ ክቐርብን ናይ ሕዚ ፀገም ጥራሕ እንተይኮነ ሕሉፍ ፀገማትን ዝሓደረ በሰላታትን ተልዮም እዚኦም እንፈትሐሉ መንገዲ ክህለ ኣለዎ ኢሉ ዓውዱ ኣስፊሑ ልበ ኣስፊሑ ዝሰርሐሉ ዘሎ ምንቅስቃሳት ከም ዘሎ ርዱእ እሞ ዜሮ ዜሮ ሕዚ ኣብ ሃገርና ዝረኣዩ ዘለዉ ኣፋፍኖት ሰላማት ናብ ዝሐሸ ብርክን ንምምፃእ ወሳንን ወሳንን እቲ ማሕበረሰብ ባዕሉ ምዃኑ ናይዛ ሰላም ዘብዒ ሓላዊ እታ ሰላም ቀፃልነት ክህልዋ ሰስቴነብል ክትኾን እንተኾይና ኣብ ሕድሕድ ማሕበረሰብ ዝሕሎ እጃም ዝዓበየ ምዃኑ ካብ መንግስቲ ምናልባት ነገራት ከመቻች ይኽእል፣ ብፋይናንሻል ክድግፍ ይኽእል፣ ብተሓሳስባ ክድግፍ ይኽእል። ልዕሊ ኩሉ ግን ሰላም ክነግስን ክትነግስን ክትጠፍእን ዝገብር እቲ ማሕበረሰብ ባዕሉ ምዃኑ ኣሚኑ እቲ ማሕበረሰብ ባዕሉ ኣብ ውሽጡ ዘሎ ኩነታት እናረኣየ እናፈተሸ እናገምገመ ደቁ ካብ ምምዓድ ጀሚሩ ብዝተሰሓተ ኣተሓሳስባ ብዝተሰሓተ ፕሮፓጋንዳ ናብ ዘየድለ ዕላማ ዝኣትዉ ደቂ ተልዮም እውን ኣብ ምምላስ ባዕሉ እቲ ማሕበረሰብ እዚ ክቃለስ ከም ዘለዎን ንቡር ሰላሙ ከውሕስ ከም ዘለዎን ምንም ሓደን ክልተን ዘይበሃልሉ ጉዳይ ኢልካ ምውሳድ ይከኣል ይመስለኒ። ዳዊት፣ ምናልባት ሕዚ ኣብኡ ዘየልዐልናዮም ነገራት ተልዮም ተልዕሎም እወ፣ ኣብዚ ተወሳኺ ብዝተወሰነ መልክዑ ከይረኣናዮ ክንሓልፍ የብልናን ኢለ ዝሪኦ። ሕዚ ጠንቂ ሰላምና እንታይ እዩ ናብ ዝብል ነገር እንተወሲድና ብውሱን መልክዑ ዝፍለጡን ዝረኣዩን ነገራት ንምልዓል ዝኣክል እዩ። እቲ ሓደ ጠንቂ ሰላምና ዝኸውን ዘሎ ነገር እንታይ እንተኢልና እቲ ማሕበረሰብ እውን ክፈልጦ ስለ ዘለዎ ፈሊጥካ እውን ንዕኡ ምምካት እውን ዝከኣለሉ ኩነታት ክህሉ ስለ ዘለዎ ብፍላይ ምስ ኢትዮጵያ ሓንፂፃ ክትሰግሮ ከተመዝግቦ ትሓስብ ዘላ ስሉጥ ልምዓትን ሕብረ ብሄራዊ ሓድነትን ህንፀት ስርዓት ዲሞክራሲን ተተሓሒዙ እዚ ዘይወሓጠሎም ናይ ደገ ሓይልታት ምስ ናይ ውሽጢ ፀረ ሰላም ሓይልታት ብምውዳድ ዝገብርዎ ዘለዉ ናይ ሃገርና ሰላም ናይ ምዝራግ ኩነታት እዚ ከም ማሕበረሰብ ብንቑሕ ተረዲእኻ ነዚ ንምቅላስ ዝግበሩ ምጥንኻራት ተጠናኺሮም ክኸድሉ ዝኽእሉ ኩነታት ክህሉ ክኽእል ኣለዎ። ጠንቂ ሰላምና እንዳኾነ ይመፅእ ስለ ዘሎ። ካልእ እዞም ናይ ሓሶት ፕሮፓጋንዳ ብፍላይ ኣብዚ ሕዚ እዋን እቲ ምስ ማሕበራዊ ሚድያ ተተሓሒዙ ተኣፋፊ ዝኾኑ ኩነታት ይፍጠሩ ስለ ዘለዉ ኩሉ ማሕበራዊ ሚድያ ዝቐረበ፣ ኩሉ ማሕበራዊ ሚድያ ቀሪቡ ኣፉ ዝኸፈተ ዝተባህለ ብምሉኡ ከም ሓቂ እንዳወሰድካ ራዕድን ካልእን ብምፍጣር ኣብ ሕብረተሰብ እታ ሃገር ንኸይትረጋጋእ ዝግበር ዘሎ ምንቅስቃሳት እውን እቲ ካሊእ ጠንቂ ሰላምና ኮይኑ ዝቕፅል ዘሎ ሕብረተሰብ ተረጋጊኡ ገፁ ናብ ሰላም ናብ ልምዓት ከይገብር ከም ምኽንያት ዝኾኑ ዘለዉ ነገራት ኢልካ ምውሳድ ይከኣል። ድሕሪኡ እቲ ኣብ ውሽጥና ዘሎ ናይ ፖለቲካዊ ሃዋህው እዩ። እቲ ውሽጥና ዘሎ ፖለቲካዊ ሃዋህው ድማ ሕግን ስርዓትን መሰረት ጌርና ክንከይድ እንተኽኢልና ሕግን ስርዓትን መሰረት ጌርካ ዘይፍታሕ ነገር የለን። ምክንያቱ ንሕና ከም ሃገር ብሕገ መንግስቲ ንምራሕ ሃገር ኢና። ብሕገ መንግስቲ ንምራሕ ሃገር ተኾይኑ ስልጣን መንግስቲ ምውናን ዝከኣል ወይ ድማ ዘለካ ኣተሓሳስባ ናብ ሕብረተሰብ ኣስሪፅካ ቅቡልነት ክትረክብ ትኽእል ነዚ ዝፈቅድ መስርሕ ዘቐመጠ ሕገ መንግስቲ እዩ ዘለና። ስለ ዝኾነ እቶም ዝጀመርናዮም መንግስትነት ሰላማዊ ብዝኾነ መንገዲ ናይ ምስግጋር መንገዲ ኣብ ሕገ መንግስቲ እውን ድጋፍ ዘለዎም ስለ ዝኾነ ካብ ኣፈሙዝ ብረት ቀዳምነት ካብ ምሃብ ሕግን ስርዓትን ተጠቒምካ ዘለካ ሓሳብን መማረፅን ግዜ ወሲድካ እውን እንተኾነ ናብ ሕብረተሰብ ኣስሪፅካ በዚ መንገዲ እዚ ልዕልና ረኺብካ ወይ ቅቡልነት ህዝቢ ረኺብካ ናብ መዝነት ትመፀሉ እምበር፣ ሕዚ እውን ኣፈሙዝ ብረት ኣልዒልካ መዝነት መንግስቲ ንምግልባጥ፣ መፈንቅለ መንግስቲ ንምክያድ ዝግበሩ ፈተነታት መዋእሉ ዘይጠልቦም ምዃኖም ተረዲእኻ፣ ንዋትን ህይወት ሰብን ዝበልዑ ምዃኖም ተገንዚብካ ካብዚ ምቁጣብ እውን ከም ሓደ መማረፂ ምውሳድ ይከኣል። ናይ ትግራይ ኲናት ከም ሓደ ትምህርቲ ክኾነና ይኽእል እዩ። ን2 ዓመት ንልዕሊኡን ዝወሰደ ኲናት እዩ ተኻይዱ። መጨረሽኡ ግን ብዘተ እዩ ተኸንቢቱ። ስለዚ ናብ ኲናት ከይኣተኻ እውን ዘተ ምቕዳም ይከኣል እዩ። ዘተ ቀዲምካ፣ እቲ ዘተ ዝወሰደ ግዜ ወሲዱ፣ ብዘተ ፀገማትካ ፈቲሕኻ፣ ህይወት ሰብን ንዋትን ካልኦን ከይከሰርካ ሰላማዊ ብዝኾነ መንገዲ ሕብረተሰብካ፣ ህዝብኻ ኣእሚንካ ስልጣን ትውንነሉ፣ ሃገር ትመርሐሉ ዕድላት እውን ክህሉ ስለ ዝኽእል፣ እዚ መንገዲ እዚ ምምራፅ ኣገዳሲ እዩ ዝብል ሓሳብ ንምውሳኽ እዩ። እሱ ኢሉ እንዳሃለወ ግን፣ ብውሱን መልክዑ ሰላምን ድሕንነትን ከነልዕል ከለና፣ ኣብዚ ሕዚ እዋን ካብ ካልኦት ክልላት ብዝገደደ መልክዑ፣ ብዘየለ መልክዑ፣ ኣብ ትግራይ ዝረኣዩ መሰከፍቲ ዝኾኑ ተግባራት ይረኣዩ ኣለዉ። ናብ ትግራይ ከነቕንዕ ከለና፣ እቲ ዝነበረ ኲናት ብሰላማዊ መንገዲ ተወዲኡ፣ ሕብረተሰብ እፎይ ኢሉ ሩፍታ ኣብ ዝረኸበሉ እዋን፣ ኣብዚ ሕዚ እዋን ግን እቲ ዘሎ ናይ ፀጥታን ሰላምን ኩነታት ናይ ትግራይ፣ ብዝተፈላለዩ ማዕኸናት ሚድያ ይኹን ዝተፈላለዩ ናይ ክፋላት ሕብረተሰብ ከማርሩን፣ በዚ ናይ ኣብ ትግራይ ዘሎ ሕዚ እውን ዘይተዓረየ ናይ ሰላምን ፀጥታን፣ ውሽጣዊ ሰላምን ፀጥታን ናይታ ክልል ግዳይ ዝኾኑ ክፋላት ማሕበረሰብ እውን ንዕዘብ ኣለና። ኣብ ከባቢ ዓድዋ ዕሸል ህፃን ካብ ገዛኣ ተጨውያ ተወሲዳ ግዳይ ሞት ዝኾነትሉ ኩነታት ንዕዘብ ኢና። እሱ ጥራሕ ዘይኮነ ኣብ ዝተፈላለዩ ከተማታት ትግራይ ዕሸላት ይጭወዩ ኣለዉ። ከምዚ ገይሮም ተወሲዶም፣ ክንድዚ ሚልዮን ቅርሺ እንተዘይሂብኩም ኣይንሰደኩምን ተባሂሉ፣ ብወግዒ ብግልፂ ኣብ ማሕበራዊ ሚድያ ይኹን ብናይ መንግስታዊ ሚድያ እውን ዝውገዐሉ ኩነታት ንርኢ ኣለና። እዚ ጥራሕ ዘይኮነ ዘይሕጋዊ ዝውውር ሰብ እውን ኣብ ትግራይ ብሰፊሑ ክረአ ንዕዘብ ኣለና። ምስዚ ጥራሕ ዘይኮነ ሕዚ እውን ኣብ ቀረባ ኣብዚ ክልተ ሰለስተ መዓልቲ ሓደ ሓበሬታ ዝሰማዕክዎ ሓበሬታ ኣብ ትግራይስ ኣብዞም ብፍላይ ናይ ወርቂ ማዕድን ኣብ ዘለዎም ከባቢታት ረብሓ ጥቕሚ መሰረት ዝገበረ ብዝተፈጠረ ጎንፂ ብርክት ዝበሉ ሰባት ግዳያት ሞት ይኾኑ ከም ዘለዉ። ጉጅለታት ተፈጢሮም። ጉጅለታት ተፈጢሮም፣ እዞም ጉጅለታት ነንባዕሎም ናይ ምቅትታል ኩነታት ተፈጢሩ ከም ዘሎ ዝውግዐሉ ኩነታት ኣሎ። ስለዚ ኣብ ትግራይ እቲ ማሕበረሰብ ተወዲብካ ናይ ሰላምን ፀጥታን ፀገማትካ ናይ ምእላይ ልምዲ ኣለዎ። ስለዚ እዚ ልምዲ እዚ እንታይ እዩ ሕጂ ተግባራዊ ምዃን ዝተሰኣነሉ ኩነታት እንታይ እዩ ኢልካ ዓርስኻ ምፍታሽ ግድን ይኸውን። ከምቲ ዓንቶይ ዝበልናዮ ሰላምን ፀጥታን ዝሕሎ ብመንግስቲ ጥራሕ ኣይኮነን። ማሕበረሰብ እውን በብከባቢኡ ዘለዉ ዘጠራጥሩ፣ ንሰላም ዘጠራጥሩ ዝበሃሉ ነገራት እናተኸታተለ ምስ መንግስቲ ኢድን ጓንትን ኮይኑ ክሰርሕ ዘይክእለሉ መንገዲ እንታይ እዩ? ስለዚ ብዙሓት መረረታት ኣብ ትግራይ ይቐርቡ ኣለዉ ኣብዚ ሕዚ እዋን። እዞም ኣብ ትግራይ ዝቐርቡ ዘለዉ መረረታት እቲ ግዜያዊ ምምሕዳር መንግስቲ እውን እንተኾነ እዚ ከም ኣሳይመንት ወሲዱ፣ ከም ዓቢ ዋኒን ወሲዱ፣ ምኽንያቱ እንታይ እናበልና መፂና፣ ሰላምሲ ዓንዲ ሕቖ ኩሉ ምንቅስቃስ እዩ እንተልና፣ ሕዚ ደቅኻ ወሲድካ ንቤት ትምህርቲ ከይድኩም ናይ ክረምቲ ትምህርቲ ተወሳኺ መጠናኸሪ ትምህርቲ ተምሃሩ ኢልካ ክሰዶም ኣይትኽእልን። ንትምህርቲ ሓደ ዓንቃፊ ይኾነካ ኣሎ ማለት እዩ። ናብ ስራሕ ኣትየስ ብሰላም ክምለስ እየ፣ ኣብ ደገ እዚ ክገጥመኒ እዩ ኢልካ ቅሳነት ረኺብካ ትወፀሉ መንገዲ ሕዚ ኣብ ትግራይ ብፀቢብ ኩነታት ከም ዘሎ ኢኻ ትዕዘብ። ስለ ዝኾነ ብፍላይ እቲ ምስ ናይ ደገ ሓይልታት ምስ ናይ ካልኦት ዘሎ ነገራት መንግስቲ ከም ሓደ ዋኒን ሪኡ እንዳመከቶ እኳ ዋላ እንተሃለወ፣ እቲ ውሽጥና ዘሎ ሓላፍነት ስርዓተ መንግስቲ ተቐቢልና ህዝቢ ከነመሓድር ኢልና ወሪድና ግን ነዚ ከነተግብር ዘይንኽእለሉ ኩነታት ግን እንታይ እዩ ዝብል ከም መንግስቲ እውን ብፍላይ ከም ክልል ትግራይ ጠመተ ክወሃቦ ዝግባእ እዩ። እሱ ጥራሕ ዘይኮነ እውን ሕብረተሰብ እውን ንቑሕ ተሳትፎ ብምግባር ኣብ ከባቢኡ ዘለዉ ናይ ፀጥታን ሰላምን ስግኣት ዝበሃሉ ነገራት ኣብ ምዕባስን ኣብ ምቅላስን ኣብ ምክልኻልን ሰፊሕ ስራሕ ከም ዘድልዮ ተረዲኡ እዚ ከም ዕዮ ወሲድካ እቲ ሕጂ ኣብ ትግራይ ዝውጋዕ ዘሎ ዘሰክፍ ነገር መፍትሒ ክረክብ ኣብ ምግባር ቀፃሊ ቃልሲ ዘድልዮ እዩ ዝብል ሓሳብ ንምውሳኽ እዩ። ዳዊት፣ ፅቡቕ ሓሳብ ኢኻ ኣልዒልካ። እቲ ናይ ትግራይ ናይ ሰላምን ድሕነትን ኩነታት ኣብ ብጣዕሚ ዘሰክፍ ኩነታት ዘለሉ ኩነታት ከም ዘሎ ብዝተፈላለዩ መንገዲ ንሰምዐሉ ኩነታት ኣሎ። ብዝተፈላለዩ ማሕበራዊ ሚድያታት ንሰምዖ ኢና። መሓዙትና ብኣካል እናደወሉ ዝነግሩና ጭቡጥ ዝኾነ መረዳእታታት ኣሎ። ዜሩ ዜሩ ግን ህዝቢ ትግራይ ምናልባት ነዊሕ ዓመታት ዝተቓለሰ ሓደ ፍትሒ ንምርካብ፣ ሰላም ንምርካብ፣ ካብን ናብን ሰሪሑ ክልወጥ ክፅዕር ዝኽእል ኣፋፍኖት ሰላም ኣንዳዕዲዑ ክውንን ካብ ዝነበሮ ባህግን ድሌትን እዩ መላምል ደቁ እናገበረ ዝመፀ። እዚ ማለት ግን ሕዚ ተፈጢሩ ዘሎ ኣብ ትግራይ፣ መላእ ትግራይ ካብን ናብን ኣብ ሓደ ቦታ ከባቢ ኣይኮነን፣ ኣብ ርእሰ ከተማ መዲና ትግራይ ዝኾነት መቐለ እውን ንባዕሉ ቀትሪ ካሊእ ምሸት ካሊእ ኢኻ ትሪኦ። ብግዜ እውን ሃንግ ዝግበረሉ፣ ሰባት ብዝወፅሉ እናተጨወዩ ዝውሰድሉ፣ ከቢድ ዘሰክፍ ነገራት ከም ዘሎ ዝተገለፀሉ ኩነታት እዩ። ክልተ መንግስቲ ኣሎ ድዩ ኣብ ዘብል ዓይነት፣ ቀትሪ ቀትሪ ስሩዕ መንግስቲ ይሰርሕ፣ ምሸት ምሸት ድማ ካልኦት ኣብዚ ስራሕቲ እዚ ዝተዋፈሩ ማፍያታት ወይ ጉጅለታት ዝተፈጠርሉ፣ ብሓይሊ እውን ዝተርንዕሉ፣ ኩሉ ብረት ዝወነነሉ፣ ኩሉ ካራን ካልኦት በላሕቲ ዕጥቃትን ዝዕጠቐሉ፣ ዘራፊ ዝኾነሉ ኩነታት ተፈጢሩ ዘሎ። እዚ ምናልባት እቲ ክልል ብደንቢ ክሪኦን ኣብ ሕድሕድ ኣኸባታቱ፣ ኣብ ሕድሕድ መድረኻቱ ብዕቱብ ክሰርሐሉን ክሪኦሉን ዝግብኦ፣ ማሕበረሰብ እውን ነዚ ዝቃወመሉ መንገዲ ተርእዮታት ኣለዉ እዮም። ሕዚ ዝሓለፈ ዝረኣናዮ ናይ ደቂ ኣንስትዮ ሰልፊ እንታይ ዝወለዶ እዩ? ኣብ ትግራይ እንታይ ዘይምህላው እዩ ዘርእየካ? ደቂ ኣንስትዮ ብዝወፃሉ ዝኽተራ፣ ብዝወፃሉ ዝዕመፃ እንተኾይነን፣ ስርዓት ፋሉልነት እናነገሰ ይመፅእ ኣሎ ማለት እዩ። እዚ ቀይዲ በተኽ ዝኾነ ኣካይዳ ኸይዱ ኸይዱ መንግስቲ ከም መንግስቲ ሓይሊ ዝስእነሉ፣ ለማስ ዝኾነሉ ኩነታት እናተፈጠረ ክኸድ ስለ ዝኽእል፣ ብኣጋ ክረአ ዝግብኦ፣ ሰላሙ ውሕሱ ክገብር ዝኽእል ስራሕቲ ክስራሕ ከም ዘለዎ ዘርኢ ምልክታት እዮሞ፣ ምልክት ጥራሕ ዘይኮነስ እናኸበደ ይኸድ ስለ ዘሎ፣ እዚ ቅልጡፍ ዝኾነ ምላሽ ዘድልዮ ጉዳይ ኢልካ ምውሳድ ዝከኣል ይመስለኒ። ጸጥታ ኩነታት ውሑስ ኣብ ምግባር ብፍላይ ኣብ ትግራይ ብዕቱብ ክስራሕ ኣለዎ ዝብል ነገር መልእኽትና ኢልካ ናብቲ ካልኣይ ኣጀንዳ ተሰገርና። ጽቡቕ። ብኻልኣይ ሒዝናዮ ዘለና ኣጀንዳ በጀት 2017 ዓመተ ምህረት ሃገር ኢትዮጵያ እንታይ ይመስል? መንግስቲ ነዚ በጀት እዚ ከዕውት ዝኸዶም ዘሎ ቅድመ ምድላዎት ከ እንታይ እዮም ዝመስሉ? ብንጽጽር ምናልባት 2015 ዝነበረ በጀት ምስ ሕዚ ትሪኦ ከለና ዳርጋ ናብ 1 ትሪልየን ክጽጋዕ ዝበለ በጀት እዩ። ኣብ ታሪኻ ኢትዮጵያ ገዚፍ ዝበሃል በጀት ዘቐመጠቶ እዩ። ግን ምስ ቁጽሪ ህዝብና፣ ምስ እንደልዮ ጠለብ፣ ምስ እንደልዮ ነዃላት ትረአ ከሎ ብጣዕሚ ገዚፍ ኢልካ ምውሳድ እውን ኣይከኣልን። ብፍላይ ሕዚ ናይ ቅርሺ ናይ ምዕዳግ ዋጋ እውን ክንሪኦ ከለና እቲ ቫልዩ እውን እናሓሰረ ዝመፀሉ፣ ቅርሺ እነሸርፈሉ መንገዲ ሕዚ ብዶላር ክነነፃፅሮ ከለና ኣበይ ኣለኻ ዘይበሃል እዩ እሞ፣ ዜሮ ዜሮ ግን ገዚፍ ዝበሃል በጀት እዩ። ካብ 971.2 ቢልዮን ብር ለምዘበን ን2017 ዝተተሓዘ በጀት እዩ። ከም ትፈልጦ በጀት ምናልባት ኣብ ሓደ ዓመት ዝህሉ ወፃእን ኣታውን ተደሚሩ ተቐሚሩ ዝስራሕ ተመን እዩ። እዚ በጀት እዚ ብዋናነት ኣብታ ሃገር ዝሳለጡ መሰረተ ልምዓትን ስራሕቲ ልምዓትን ንምፍፃም ተባሂሎም ዝቕመጡ እዮም። ካብዚኦም ውሽጢ ምናልባት ብክልተ ተኸፊሉ ስሩዕ በጀትን ካፒታል በጀትን ተባሂሉ ዝሽንሸንን እናመዓልኡ ዝውዕልን ኮይኑ፣ ኢትዮጵያ ከም ኢትዮጵያ 971.2 ቢልዮን ብር በጀት ካበይ ካበይ ክረክብ እየ ኢላ ዝሓንፀፀቶ ነጥብታት ክህልዩ ይኽእል እዮም። ምናልባት ኣብ ፓርላማ ዝቐረበሉ ኩነታት ኣሎ። መብዛሕትኡ ይመስለኒ ካብ ታክስ ክርከብ ተባሂሉ ዝውሰድ እዩ። ልዕሊ 501 ወይ 2 ተዘይተጋግየ ቢልዮን ዝኣክል ካብ ታክሲ ክርከብ እዩ ተባሂሉ ወይ ክውለል እዩ ተባሂሉ ዝተተሓዘ በጀት ይመስለኒ። ምናልባት ኣተሓሕዛ ኣተኣኻኽባ በጀት ማነው ታክስና እንታይ ይመስል፣ ምስ ዘበናውነት ተኣሳሲሩ ከም ምንታይ ብርኪ እኒኤና ኢና ዘብል ኩሎም ምርኣይ ዘድልዩ ይመስለኒ። ዳዊት፣ ምናልባት ኣብኡ ዝሓዝካዮም ሓሳባት ተልዮም ብኦም ንጀምር። ምናልባት እቲ በጀት ምስ ናይ ዓሚ ናይ 21 ሚእታዊ ኣፈላላይ ኣለዎ። ክብ ምባሉ ሓደ ነገር ኮይኑ፣ ብትኽክል ግን ነቶም ዘለዉ ሓጓፋትን ነዃላትን ክሽፍን ይኽእል እዩ ዝብል ተባሂሉ ይውሰድ ዶ? ዘለካ ግምት እንታይ እዩ? እወ፣ ሕዚ እቲ በጀትና ብኣንጻር በብዓመቱ ዘርእዮ ዘሎ ለውጢ ክንርኢ ከለና፣ ዝተባባዕ ኢልካ ምውሳድ ይከኣል። እዚ ኮይኑ፣ ዜሮ ዜሮ ግን በጀት ንሓንቲ ሃገር ትውግኖም ሓፈሻዊ ስራሕቲ ማእኸል ዝገበረ እዩ። እዚ ማእኸል ዝገበረ ድማ ብዋናነት እቲ ሓደ ናይ በጀት ፍልፍልና ክኸውን ዝኽእል ግብሪ እዩ። ግብሪ ብእዋኑ ናይ ምእካብን ናይ ግብሪ ናይ ምእካብ መንገድና ናይ ምዝማንን ኩነታት ከም ሓደ ዓብዪ ዋኒን ክረአ ዝግብኦ እዩ። ክሳብ ሕዚ ኣብ ሃገርና ብርክት ዝበሉ ናይ ገንዘብ ፍሰት ወይ ስራሕቲ ነገራት ኣለዉ። እዚኣቶም ግን ብኣግባቡ ዝርከብ ኣታዊ ብኣግባቡ ንመንግስቲ ኸ ግብሪ ይእከብ ዶ ናብ ዝብል ነገር እንተኸድና ኣብኡ ብርክት ዝበሉ ሕቶታት ክለዓለሉ ዝኽእል ኢልካ ምውሳድ ይከኣል። እቲ ካልእ ከም ሓደ ናይ በጀትና ፍልፍል ክኸውን ዝኽእል ኣብ ውሽጢ ዓዲ ዘለና ጠቕላላ ናይ መፍረያይነትና ዓቕሚ እውን መሰረት ዝገብር እዩ። ሕዚ ክንደይ ዝኣክል ኢና ናይ ሰደድና ናይ ኣታውን ምጣነና እንታይ እዩ ዝመስል እንተልና፣ ሕዚ እውን እቲ ናይ ሰደድን ናይ ኣታውን ምጣነና ምዕሩይ ክንገብሮ ይከኣልና። ሰደድ ዝነኣሰ እዩ፣ እቲ ኣታዊ ንገብሮ ካብ ደገ ግን ዝዓበየ እዩ። ስለዚ እዚ እውን ዓርሱ ዝኸኣለ ነቲ በጀት ዋና ዓንዲ ኮይኑ ከገልግል ስለ ዝኽእል ኣብ ሰደድ ምህርቲ ዘለና ዓቕሚ ኣብ ምዕባይ ንኸዶም ዘለና ክያዶታት እንታይ እዮም ዝመስሉ ዝብል ነገር ምርኣይ እውን ኣገዳሲ ይኸውን። ብኣንጻር ሰደድ እንተወሲድካ ሕዚ ቅድም ክብል ዘይፍለጡ ዝነበሩ፣ ብዓይነት ዘይፍለጡ ዝነበሩ፣ ሕዚ ግን ከም ሓዱሽ ኣብቶም ሰደድ ንገብሮም ዝነበርና ዓይነታት ምህርቲ ሕርሻ ተወሳኺ ለውጥታት ከነምፅእ ዝኸኣልናሉ ኩነታት ኣሎ። ኢትዮጵያ ትፍለጠሉ ቡን፣ እዞም ቦሎቄ ዝበሃሉ ምስ ሰሊጥን ካልኦትን ተተሓሓዙ ብዋናነት ንደገ ሰደድ ጌራ ኣብቲ ኢኮኖሚኣ ዝሓሸ ኣታዊ ትረኽበሉ ኩነታት እዩ ዘሎ። ካብዚ ቀፂሉ እውን በብደረጃኦም ይቕመጡ እዮም። ካብ ኣገልግሎት እውን ትረኽቦ ኣታዊ ኣሎ። ካብ ቱሪዝም ትረኽቦ ኣታዊ ኣሎ። ካብ ፍርያት ኢንዳስትሪ ትረኽቦም ኣታዊታት ኣለዉ። እዞም ኩሎም እዚኦም ተደሚሮም እዮም ናይቲ ሃገር በጀት ምስቲ ዝእከብ ግብሪ ተደሚሩ ዓቕሚ ወይ በጀት ናይዛ ሃገር እዮም ኢልካ ምውሳድ ዝከኣል ማለት እዩ። በዚ ኣንጻር እዚ እቲ ሰደድ ከምቲ ዓንተወይ ዘለዓልናዮ ሕዚ ከም ሓዱሽ ኣብ ሰደድ ፍርያት ወሰኽ ጌርናዮ ዘለና እቲ ናይ ስርናይ እዩ። ናይ ስርናይ ክልተ ነገራት ይመሊሱልና። ሓደ ሰደድ ብምግባር ንረኽቦ ዝነበርና ሸርፊ ወፃኢ ክንውስኽ ገይሩና ኣሎ። ካብ ቡንን ካብ ካልኦት ፍርያት ሕርሻን ብተወሳኺ ካሊእ መማረፂ ወሲኹልና ኣሎ። ካልኣይ ካብ ደገ ነእትዎ ዝነበርና ስርናይ ኣብ ውሽጢ ዓዲ ዓርስና ክኢልና እተን ኣብዚ ዘለዋ ናይ ኢንዳስትሪ ኣግሮ ፕሮሰሲንግ ስራሕቲ ዝሰርሓ ትካላት እውን ዓርስና ክኢልና ክንምግበሉ ንኽእል። ንሳተን ካብ ደገ ዘምፅኦ ዝነበራ ዘውፅኦ ዝነበራ ወፃኢታት እሱ ብምንካይ ናብ ውሽጢ ዓዲ ንኸነውዕሎ ዝገበረ ስለ ዝኾነ እዚ ተግባር እዚ ኣብ በጀትና ናይ ባዕሉ ዝኾነ ኣወንታዊ ተርእዮ ኣለዎ ኢልካ ምውሳድ ይከኣል እዩ። እቲ ካሊእ እንታይ እዩ? ሬሚታንስ እዩ። ሬሚታንስ ክንወስድ ከለና ሕዚ ብርክት ዝበሉ ኢትዮጵያውያንን ትውልደ ኢትዮጵያውያንን ኣብ ደገ ኣለዉ። እዞም ኣብ ደገ ዘለዉ ኢትዮጵያውያንን ትውልደ ኢትዮጵያውያንን እውን ብዝተፈላለዩ መልክዑ ኣብቲ ዳይሬክት ኢንቨስትመንት ወፃኢ ክኸውን ይኽእል፣ ኣብቲ ናይ ሬሚታንስ ዓቕምታቶም እውን ክኸውን ይኽእል። ዓብዪ ዓቕሚ ምስ ናይ ሓንቲ ሃገር ቁጠባዊ ምዕባለን ነቲ ቁጠባዊ ምዕባለ ተደሪኹ ክመፅእ ዝኽእል ናይ በጀት ዓቕምን ዓብዪ ዓቕሚ ዘለዎም እዮም። ዜሩ ዜሩ ግን እቲ ናይ ሬሚታንስ ስርዓትና ብዝተፈላለዩ ምስምሳት ግልፂ ዘይኮነ ንምጥፍፋእ ዝተዓደመ እዩ። ሕዚ ሓደ ሰብ ኣብ ደገ ኮይኑ ዶላር ክልእኽ ተደልዩ ናብ ውሽጢ ዓዲ፣ ናብ ውሽጢ ዓዲ ዝሰዶ ዶላር የለን። እሱ ኣብቲ ዘለዎ ዓዲ ንዘሎ ሰብ ዶላር ይህብ። እቲ ውሽጢ ዓዲ ዘሎ ብብላክ ማርኬት ዝንግድ ሰብ ከዓ ብብላክ ማርኬት ዋጋ ሕሳብ ነቲ ዘሎ ሰብ እዩ ብብር ዝህቦ። ስለዚ እቲ ዶላር ኣብ ደገ እዩ ዝተርፍ። እቲ ብር ካብዚ እዩ ብብላክ ማርኬት ተተሚኑ ነቲ ዝምልከቶ ኣካል ዝወሃብ። ስለዚ ቀሊል ዝበሃል ሓይሊ ሰብ ኣይኮነን ዘሎ ኢትዮጵያ ኣብ ደገ ኣዋፊራ ፍልጠቱን ክእለቱን ሸይጡ ዝነብር ማሕበረሰብ። ግን በዚ ብሬሚታንስ ክትረኽቦ ዝግባእ ነገራት እውን ኣብዚ እቶ ዝበሃል ኣይኮነን ኢልካ ምውሳድ ይከኣል። ብዙሕ ፃዕርታትን ብሕግታት እውን ክቕየድ ዝግብኦም ነገራት ብሕግታት ቀይድካ እንተሰሪሕካ ግን እዚ እውን ኣብ ኢኮኖሚናን ኣብ በጀትናን ከምፅኦ ዝኽእል እወንታዊ ለውጢ ዓብዪ ኢልካ ምውሳድ ይከኣል እዩ። ቀፂሉ ግብሪ እዩ። ግብሪ ሕዚ ሕዚ ብሕግን ስርዓትን ክምራሕ እንዳተገበረ ሓደ ሓደ እውን ምስ ዲጂታል ነገራት እንዳተኣሳሰሩ ብምኻድ ካብቲ ቅድሚ ሕዚ ብዝነበረ መልክዑ ብዝሓሸ መልክዑ ግብሪ ናይ ምእካብ ተግባራት ተጀሚሮም ኣለዉ። ሕዚ ግን ንሳቶም እውን እኹላት እዮም ኢልካ ምውሳድ ኣይከኣልን። ስለዚ ናይ ግብሪ ናይ ምእካብ መንገድና ሕዚ እውን ካብ ግዕዝይና ነፃ ዝኾነ ብቴክኖሎጂ ዝተደገፈ ዘለውና ኣይተማት ሕዚ እውን ዘይበፃሕናሎም ግን ድማ ዘይነዓቕ ኣታዊ ዝርከበሎም ካብቲ ኣታዊ ድማ ዝሓሸ ግብሪ መንግስቲ ክእክበሉ ዝኽእል ዓምድታት ቅድሚ ሕጂ ዘይነበሩ ሕጂ ናብ ተግባር ዝኣትዉ ኩነታት ኣለዉ። ንኣብነት ኣብ መንጎ መካረይን ኣካረይን ዝነበረ ኩነታት ከም ሕጊ ነይሩ እዩ። ግን ጥንክር ብዝበለ መልክዑ ሕጊ ውፂኻ ናብ ተግባር ተኣትዩ ካብኡ ክረኽቦ ዝግባእ መንግስቲ ክረክብ ኣብ ምግባር ግን ክንድዚ ዝበሃል ስራሕ ኣይሰርሐሉን ነይሩ። ብገዛ ክራይ ዘየማርር ማሕበረሰብ ኣይነበረና። ገዛ ክራይ ወሲኹ፣ ገዛ ክራይ ከቢሩና ትብል ኢኻ። ልክዕ ነቲ ማሕበረሰብ ብዝኸበሮ ቁፅሪ ግን ካብኡ ክርከብ ዝግብኦ ኣታዊ ግን መንግስቲ ብኣግባቡ እንዳረኸበ ይመፀን። ስለ ዝኾነ ነዚ ተሓሳቢ ብምግባር ኣብ ኣተኣኻኽባ ግብሪ ተኻራይን መካረይን ናይ ባዕሉ ዝኾነ ሓደሽቲ ሕግታት እንዳውፀአ እዚኣቶም ዘመናዊ ብምግባር ብሕጊ ብምቕያድ ዝሓሸ ናይ ግብሪ ኣተኣኻኽባ ንክህልወና፣ ዝሓሸ ናይ ግብሪ ኣተኣኻኽባ እንተሃልዩ ከዓ ዝሓሸ ዓቕምን በጀትን ሃልዩና ሰፋሕቲ ዕማማት ንክንውግን ዘኽእለና ስለ ዝኾነ ኣብዚ መንገዲ እዚ እውን መንግስቲ ብስፍሓት ሰሪሕሉ ኢልካ ምውሳድ ኣይከኣልን። ሕዚ ግን ዝረኣዩ ዘለዉ ተርእዮታትን ጅማሮታትን ዝተባብዑ እዮም። ንሳቶም ኣጠናኺርካ እንተኸይድካ ግብሪ ኣኪቡ ብኣግባቡ ንበጀት ነዛ ሃገር ደጋፊ ዝኾነሉ መንገዲ ክፍጠር ይኽእል ኢልካ ምውሳድ ይከኣል እዩ። እቶም ግልጋሎት ወሃብቲ ትካላትና ሕዚ እንዳሰፍሑን እንዳዘመኑን ንኸይድ ኣሎ። ብዝሓለፈ እኳ ነልዕሎ ዝነበርና ሕዚ ኣብቲ ናይ ኮሪደር ልምዓት ተተሓሒዙ እቶም ግልጋሎት ወሃብቲ ትካላትና ተጠላብነትን ዓይኒ በፃሕቲ ዓድን ዝዓርፍሎም ኩነታት ንምፍጣር ዝግበሩ ዘለዉ ነገራት፣ ብፍላይ ነቶም ግልጋሎት ወሃብቲ ትካላት ኢልና ንፅውዖም ዝሓሸ ኣገልግሎት ንክህቡ፣ ናብ ሃገር ዝኣቱ ተገልጋላይ እውን ንክበዝሕ ዕድል ዝፈጥር ስለ ዝኾነ፣ ካብ ኣገልግሎት ዝርከብ ኣታዊ ብምዕባይ ነቲ በጀት እውን ክድግፍ ስለ ዘለዎ፣ ኣብዚ መዳይ እዚ ዘለዎ እውን ኣበርቲዕኻ እንተሰሪሕኻ እቲ ኣታዊ ናይ ውሽጢ ዓዲ ብዝዓበየ ቁፅሪ እቲ ናይ ጠቓላሊ በጀት ናይቲ ሃገር እውን ብኡ ልክዕ እናዓበየ ዝኸደሉ ኩነታት ክፍጠር ስለ ዝኽእል፣ ኣብዚ መዳይ እዚ መንግስቲ ፅቡቕ ቆላሕታ ሒዙ ሂቡ ብሕግን ስርዓትን ካብ ግዕዝይና ኣድልዎን ነፃ ብዝኾነ መንገዲ ክሰርሐሉ እንተኽኢሉ፣ በጀትና ካብዚ ንላዕሊ ክኸውን ዘይክእለሉ ኩነታት ዘይፍጠረሉ መንገዲ የለን ኢልካ ምውሳድ ይከኣል። ግርም ዳዊት፣ ምናልባት ሕዚ ካብቲ ዘልዕልካዮ ዓብዪ ነገር ክብገስ እሞ፣ ስርዓትን ኣሰራርሓን ብስርዓት መንገዲ እናተሰርሐሉ፣ በግባቡ ሕግታት እናተረቐቑ ተግባራዊ ናብ ዝኾነሉ መንገዲ ተኸይዱ፣ መንግስቲ ካብ ሓደን ክልተን ኣንፈታት ጥራሕ እንተይኮነስ ብርክት ካብ ዝብሉ ኣማራፅታት እቶት ዝረኽበሉ፣ በጀት እውን ብኡ ልክዕ ካብ ዓመት ናብ ዓመት እናዛየደ ዝኸደሉ መንገዲ ክህሉ ይኽእል ኢልካ ምውሳድ ይከኣል እዩ ዝበልካዮ ወሳኒ ነገር እዩ። ሓደ ነገር ኣብዚ ትዝ ኢልኒ ሕዚ፣ እቲ ሓደ ናይ ምእካብ ግብሪ ይኹን ታክሲ ኣብ ምእካብ ዘለና ባህላዊ ዝኾነ ኣካይዳ ንዝተፈላለዩ ጉድኣታት እናሳጥሖ ዝመፀ ምዃኑ ብዝተፈላለዩ መረዳእታታት ምትሓዝ ይከኣል እዩ። ሓደ እዚ ናይ ስርዓት ኮንትሮባንድ እዩ። ሕግን ስርዓትን ስለ ዘይብሉ ብኮንትሮባንድ ኣቢሉ ዝወፁ ሃፍተ ገነት እዛ ሃገር ካልኦት ዘላግፅሉ፣ ካልኦት ዝኸብርሉ፣ ካልኦት ብሽሞም ዓበይቲ እቶታት ዝሓፍስሉ መንገዲ እዩ። ኣብ ቀረባ ሓደ ዝረኣኽዎ መረዳእታ፣ ኢትዮጵያ ናብ ወፃኢ ካብ ትልእኾም፣ ሰደድ ካብ ትገብሮም ነገራት ሓደ እዞም የቁም እንስሳ ዝበሃሉ ወይ ከዓ ከፍቲ ናብ ደገ ዝኸድሉ መንገዲ ኣሎ። ከይተሓርዱ ከም ዘለዉ ዝኸድሉ ዝሽየጥሉ መንገዲ ኣሎ። ኣብ 2015 ከባቢ 750 ሽሕ ዝኾኑ ከፍቲ እያ ሰደድ ገይራ ይብል። ጎረቤትና ንእሽተይ ሃገር ንብላ እሞ ብሃፍቲ እንስሳ ዘይትፍለጥ፣ ብሃፍቲ እንስሳ ካብ ኣፍሪካ ቀዳመይቲ ንብላ ኢትዮጵያ ክንሳ፣ ጅቡቲ 2.5 ሚልዮን እዞም ቆምቲ ከፍታት ዝበሃሉ ሰደድ ገይራ ዝብል መረዳእታ ርእየ ብጣዕሚ ዘግርም እዩ። ምንም ሕቶ የብሉን እዚ። ማለት እቲ ንፅፅር ትሪኦ ተለኻ፣ ጅቡቲ ትሸጦም ዝነበረት ከፍቲ ምንም ሕቶ ብዘይብሉ መንገዲ ብኮንትሮባንድ መልክዕ ካብ ኢትዮጵያ ዝኸዱ እዮም። እዚ ኣብ ሓንቲ ጅቡቲ ጥራሕ ዝረኣናዮ ክስተት ወይ ኣጋጣሚ እዩ። ናብ ሱዳን፣ ናብ ጁባ፣ ናብ ኬንያ፣ ናብ ፑንትላንድ፣ ናብ ሶማሊ እናበልካ ትወስዶ ተለኻ እቲ ቁፅሪ ኣመና ይዛይድ። ድማ ብዝገደደ መልክዑ ካብ ጅቡቲ ንላዕሊ ብዚ ናይ ሶማልያ መንገዲ ዘሎ መንገዲ ወይ በሪ ባሕሪ ብኡ ኣቢሎም ዝኸዱ ናይ ኮንትሮባንድ ስራሕቲ ይዛይዱ። ስለዚ እዚ መንግስቲ ስርዓት ቀይዲ ኣሰራርሓ ተዘይገይሩሉ፣ ብዙሕ ሃፍተ ገነት ሉዝ ይገብር ኣሎ፣ ይስእን ኣሎ ኢልካ ምውሳድ ትኽእለሉ መንገዲ እዩ። ከምቲ ዓንቶ ዝበልካዮ ሕዚ እቲ ናይ ኣከራይን ተከራይን ሕጊ ምውፅኡ ካብዚ ቀሊል ዝበሃል እቶት ኣይርከበን። ከም ኣዲስ ኣበባ እዩ ሕዚ ተጀሚሩ ዘሎ። ክልላት እውን ናብ ስራሕ እዚ ተኣትየን ከም ሃገር ክእቶ ዝኽእል እቶት ክርከብ ዝኽእል ሃፍተ ገነት ቀሊል ኢልካ ኣይትወስዶን። ብመልክዕ እዚ፣ ብመልክዕ ኮንትሮባንድ ሓደ ናይ ከፍቲ ጥራሕ ኢና ኣልዒልና እምበር፣ ብርክት ዝበሉ ስራሕቲ ወፂኦም፣ ወርቂ ይወፅእ እዩ፣ ከም ጉድ ይወፅእ እዩ። በብከባቢኡ ብባህላዊ መንገዲ ዝወፁ ወርቅታት ኣለዉ። ናብ ንግዲ ባንክ ናብ ስሩዕ እንትን ከይኣተዉ ብደገ ኣቢሎም ብጉሕለት መልክዕ ዝወፁ ሃፍተ ገነት እዛ ሃገር ብጣዕሚ ቀለልቲ ነገራት ኣይኮኑን። ሓደ ክልተ ኣብነት ኢና ነልዕል ዘለና እምበር፣ ኣብ ብርክት ዝበሉ ስራሕቲ እዚ ናይ ኮንትሮባንድ ስራሕቲ ሓደ ፈተናን ነዛ ሃገር እዚኣ ዘድሊ እቶት ከይትረክብን ዘድሊ ሃፍተ ገነት ከይትስብስብን ዝገብራ ዘሎ ማሕለኻ ኢልካ ምውሳድ ዝከኣል እዩ። ምናልባት ኣብ ዝሓለፈ ዓመት ዝነበረ ናይ በጀት ኩነታት ክንርኢ ከለና ብ2016 ከባቢ 230 ቢልዮን ዝተኣከበ ካብ ታክሲ መንግስቲ ሰራሕተኛታትን ካብ ነጋዶ ካብ ወፃእ ዝመፁ ኣቑሑት ኣብ ልዕሊኦም ዝነበር ናይ ታክሲ እቶትን ግብርን እቶትን፣ ንሕና ከም መሃያ እንወስዶ መሃያ ኣሎ። ከባቢ ተዘይተጋጌ ምስ ጥሮታ ምስ ገለ ተሓዋዊሱ ናይ መንግስቲ ሰራሕተኛ ተዝዓዘዘ ይኸፍል። ከባቢ 35 ሚእታዊ መሃዩ ንናይ ጥሮታን ናይ መንግስቲ ግብርን ዝኸፍለሉ ኩነታት እዩ ዘሎ። ሶ እዚ ካብዚ ተኣከበ ኢሉ እውን ካብ ነጋዶ ድማ ካብ ወፃእ ካብ ዝመፅሑ ሃለቕቲ ኣቑሑ ኣብ ልዕሊኦም ካብ ዝንበር ወይ ዝእከብ ታክሲ ከባቢ 230 ቢልዮን መንግስቲ ከም ዝረኸበ፣ 200 ቢልዮን ዝኸውን ድማ ካብ ወፃእ ዝኣትዉ ሃለቕቲ ኣቑሑ ነዚኦምን ዓመታዊ ግብርን ናይ ነጋዶን ተሓዋዊሱ ብኣጠቓላሊ ከባቢ 430ን 60ን ዝኾን ቢልዮን ካብዚ ዝተኣከበ ምዃኑ፣ ለምዘበን ግን ከም 971 ቢልዮን በጀት ምሓዙ ልዕሊ 500 ሚልዮን ዝኸውን ካብ እዞም ዝጠቐስናዮም ከምቶም ዓንቶ ተልዕሎም ነበርካ ካልኦት ፍልፍላት እቶት እውን ብምሕዋስ መንግስቲ ግብሪ ክእክብ ታክሲ ክእክብ ከም እቅድ ሒዙ ኣሎ። ነዚ በጀት እዚ ንምምላእ እዩ። ዜር ዜር ግን ስርዓት ናይ ኣተኣኻኽባና ምዝማን ሕቶ ዘለዎ ጉዳይ ኣይኮነን። ምዝማን ክበሃል ከሎ ግን ብፍላይ ኣብዚ ምስ ፍትሓውነት ክረአ ክኽእል ኣለዎ። ኣብ ግብሪ ኣከፋፍላ ብዙሓት መረራት ኢኻ ትሰምዕ፣ ብዙሕ ክሲ፣ ብዙሕ ጥርዓን ዘለዎ ኣካይዳ እዩ። ምክንያቱ ኣብ ሓደ ዓይነት ዓውዲ ስራሕ ዝተዋፈሩ ሰባት ነቲ ሓደ ካሊእ ዓይነት ዋጋ፣ ነቲ ሓደ ካሊእ ዓይነት ዋጋ ዝኽፈለሉ ስርዓት ትርኢ ኢኻ። ሙፍቲ ነፍትን ሓላፍ ዘላፍ ስለ ዘሎ ፍትሓውነት መሰረታዊ ነገር እዩ። ምክንያቱ ከም ዜጋ ከም ነጋዳይ ግቡእ ክኸፍል ኢሉ ቀዛሕ ኢልዎ ክኸፍል እንተኾይኑ ስርዓት ዘለዎን ፍትሓዊ ዝኾነ ኣከፋፍላ ክህሉ ከሎ ሓደ መንገዲ እዩ። እዚ ኩሉ ንምዝማን ግን እቲ ቴክኖሎጂ ወሳኒ ኢልካ ምውሳድ ይከኣል እዩ። እሞ ኣብዚ ፍትሓዊ ኣተኣኻኽባ ታክስ ክህሉ ምዕሩይ ዝኾነ ስርዓት ንክህሉ መንግስቲ ዓብዪ ነገር ክገብር ኣለዎ። ካሊእ እዚ ናይ ስርዓት ልቓሕ መንግስቲ እዩ። ምናልባት ኣብ በጀት ሓደ ንበጀት ጉድለት ንካልኦት መንግስቲ እውን ይልቃሕ እዩ ባይዘወይ ካብ ባንኪ ዝልቀሐሉ ሰነዳት ኣለዉ። ኣብዚ ስርዓት ክህሉ ኣለዎ። እቲ ስርዓት ዝሓለፈ ዓይነት ልቓሕ ኣብ ዝህልወሉ ግዜ ኣብቲ ናይቲ ዓዲ ናይ በጀት ምቅዋስ ወይ ከዓ ጉድለት ንክበፅሕ እውን ምኽንያት ስለ ዝኸውን ኣብዚ ዕዳ ኣብ ምብዛሕ መንግስቲ ዕሪ ክጥንቀቕ ኣለዎ ዝብል ምሁራት ስነ ቁጠባ ካብ ዘቐምጥዎም ሓሳባት ሓደ ዓብዪ ነገር እዩ። ምናልባት ኢትዮጵያ ሕዚ ቅድም ኢሉ ካብ ዝነበራ እዚ ናይ ወፃኢ ዕዳ ተሪእናዮም ካብ ሓፈሻዊ ሃገራዊ ምህርቲ ብንፅፅር እንትረአ ተሎ ኣብ ፓርላማ ቀዳማይ ሚኒስተር ዶክተር ኣብይ ኣሕመድ ኣብ ዘቕረብዎ ፀብፃብ ናብ ከባቢ 17.5 ሚእታዊ ወሪዱ ኣሎ ዝብል ፀብፃብ ኣቕሪቦም ነይሮም። ግን እዚ ኣብዞም ክልተ ሰለስተ ዓመታት ድማ ናብ 10 ክነወርዶ ኣለና ዝብል ከም ትልሚ ክተሓዝ ኣለዎ። ምክንያቱ እዚ ምናልባት ከም ኢትዮጵያ ክንሪኦ ከለና ብንፅፅር ዳሕና እዩ ኢልካ ምውሳድ ይከኣል እዩ ኢሎም ዘቕረብዎ ኣሎ። እስካብ 60 ሚእታዊ ኣብ ከምዚ ዓይነት ናይ በጀት ጉድለት ዝኣተዋ ሃገራት ብብርኪ ዓለም ኣለዋ ኢልካ ምውሳድ ይከኣል። ፅቡቅ እዩ ማለት ኣይኮነን ከም ተመክሮ ዝለዓል፣ ግን ንሕና ዘለናሉ ብርኪ ዝሐሸ እዩ ኢልካ ምውሳድ ስለ ዝከኣል፣ ዚር ዚር ግን ነቲ ሕዚ ዝቕባበን ንብሎ ኣብ ዕዳጋ ዝረአ ዘሎ ኢንፍሌሽን ባዕሉ ከኣለ ፅልዋ ስለ ዘለዎ እዚ ክነውርዶን መንግስቲ ድማ ክልቃሕ ከሎ ብኣግባቡ ኣብ ዘድልይዎ ናይ መሰረተ ልምዓትን ፕራዮሪቲ ኣብ ዝቦም ስራሕትን ከውዕል ኣለዎ ዝብል ነገር ሓደ ጉዳይ ኮይኑ፣ ዜሩ ዜሩ በጀት ግን ካባይ ካባኻ ካብ ኩሉ ተዋህሊላ ትእከብ ሳንቲም ወዲ ሳንቲም እያ በጀት ተባሂላ ኣብዛ ዓመት ተደሚራ ትመፅእ እሞ ዜሩ ዜሩ ነውፅኦ ታክሲ ንናይ ባዕልና ረብሓ ምዃኑ ማሕበረሰብ እውን ተረዲኡ እዚ ኣብ ግዱስነትን ተገዳስነትን ክሰርሕ ኣለዎ ዝብል ነገር ዓብዪ ነገር እዩ። ምናልባት ኣብኡ ዘይዕልክዎም ነገራት ተልዮም ዳዊት? ዝተረፈ ነገር የለን። ዳርጋ መብዛሕትኡ ተላዒሉ እዩ። ዜሩ ዜሩ በጀት ሓንቲ ሃገር ክብጀት ከሎ ብፍላይ ናይ ሎሚ ዓመት በጀት ክንርኢ ከለና ባይቶ ወከልቲ ህዝቢ እውን ኣብዚ ዝቐረበ መብርሂ እቲ መሰረታዊ ነገር ሓደ እታ ሃገር ሒዛቶ ዘላ ናይ ልምዓት ጉዕዞ ናብ ዝሓሸ ብርኪ ንምብፃሕ ተሓሳቢ ዝገበረ ከም ዝኾነ ዝተመላኸተሉ ነገራት ኣለዎ ማለት እዩ። ብርክት ዝበሉ ኣንፈታት ፈትሹ ዝተዳለወ በጀት እዩ። እቲ ካልኣይ ተዓንቶ እውን ተልዕሎ ዝነበርካ እቲ ዘሎ ዝቕባበ ዋጋ እውን ነዚ ክንክብ ዝኽእል መልክዑ ነዚ ተሓሳቢ ዝገበረ ማእኸላት ገይሩ ብዝተፈላለዩ መመዘኒታት ተመዚኑ ዝተዳለወ በጀት እዩ። ግን ኣብዚ ከየልዓልና ክንሓልፍ የብልናን ዝብሎ ነገር ኣነ እንታይ እዩ፣ መብዛሕትኡ ግዜ በጀት ይስላዕ እዩ። በጀት ምስ ተሰልዐ፣ እታ ሓንቲ እታ መሰከፊት ነገር ተዓንተወይ ዘለዓልከያ ኣብ ኣተኣኻኽባ በጀት ዘለና ግልጽነትን ካብ ግዕዝይናን ኣድልዎን ነጻ ምዃን ዝምልከት ነገር፣ እዚ ብዕቱብ መንግስቲ ክሰርሐሉን ክቆጻጸሮን ዝግባእ እዩ። ክሳብ ሕዚ ካብዚ ዝወፀ ማሕበረሰብ፣ ካብዚ መረረት እዚ ዝወፀ ማሕበረሰብ የለን። ኣብ ቀንጠብጠብ እውን ኣብ ዝተፈላለዩ ኣብያተ ፍርዲ ዝቐርቡ ጸብጻባት እውን ንዕዘቦም ነገራት ኣለዉ። በዚ መንገዲ እዚ ናብ ሕጊ ቀሪቦም ዝሕተቱ ኣካላት እውን ኣለዉ። ስለዚ ዝተርእዮ እዚ፣ እዚ በጀት እዚ ናይ ህዝቢ ገንዘብ ብሓደራ ዝተቐበልናዮ እዩ። ስለዚ ኣብ መዓልኡ ክነውዕሎ ኣለና ዝብል ነገር እሱ ኣብ ማሕበረሰብ ክሰርጽ መንግስቲ ናይ ምስራሕ ስራሕቲ ትጽቢት ይግበረሉ እዩ። እቲ ካልእ በጀት ተበጅቱ ጽቡቕ ምስ ተበጀተ ግን ኣብ መዓልኡ ክውዕል ዘለዎ ከይዲ ሕዚ እውን ኣነ ከም ውልቀይ ዝዕዘቦም ናይ ሕበት ስፍሕ ዝበሉ ሕፅረታት ኣለውና። በጀትና ብብዙሕ ማሕለኻ ተሰጊሩ ካብታ ዘላ ናይ ማሕበረሰብ ኣታዊ ተቆሪፃ ዝተረኸበት በጀት ከም ዘለዋ ብዘይምንም ዓይነት ፀገማት ኣብ መዓልኣ ክትውዕል ኣብ ምግባር ዝረኣዩ ሓላፍ ዘላፍ ኣለዉ። እዞም ሓላፍ ዘላፍ እዚኣቶም ተቆፃፂሩ ኣብ መዓልኦም ክውዕሉ ናይ ምግባር ሓላፍነት ድማ ናይቲ ፈፀምቲ ኣካላት ክቆፃፀር ተባሂሉ ስልጣን ተዋሂብዎ ዘሎ እቲ ባይቶ ወከልቲ ህዝቢ ኢልና ነቕምጦ እዩ። በብኣብያተ ዕዮ ክትከይድ ከለኻ ሕዚ ብጣዕሚ ብዘይ ኣድላይ መጠን ዝዕደጉ ንብረታት ኣለዉ። ከይተፀንዐ የድሊ ድዩ ኣየድልን መፅናዕቲ ብዘይብሉ መልክዑ ዕድጊት ዝፍፀመሉ ኣገባብ ኣሎ። እዚ ንበጀት ብኽነት እቲ ሓደ መሰረታዊ ነገር እዩ። ዝተፈላለዩ ኣገልግሎት ወሃብቲ ትካላት ከም ሓይሊ መብራህቲ፣ ከም ናይ ግልጋሎት ፅሩይ ስተ ማይ ክትርኢ ከለኻ በብኸባቢኡ ተዓዲጎም ዘልዕሎም ዝሪኦም ቆላሕታ ዝህቦም ስኢኖም በብኸባቢኡ ተደርብዮም ንረኽቦም ብዶላር ተገዚኦም ዝመፁ ኬብላትን ናይ ማይ መዘርግሒ ቱቦታትን ትሪኦ ኣሎ። ስለዚ ኣብ ኣብያተ ዕዮ መንግስቲ ዝግበር ናይ ዕድጊት ስርዓት ሓደ መፅናዕቲ ማእኸል ገይሩ ዘድሊ መጠንን ዘድሊ ዓቐንን ዘድሊ ፅሬትን ኣማሊኡ ኣብ ምዕዳግ ዝረኣዩ ሓላፍ ዘላፋት እዚኣቶም እናተኸታተልካ ስርዓት ክሕዙ በተለይ ፈፀምቲ ኣካላት ነዚ ንምቁፅፃር ስልጣን ዝተዋህቦም ኣካላት ዝገብርዎ ክትትል በብቋሚ ኮሚቴኡ ዝቐርብ ነገር ንሰምዕ ኢና። ግን ድማ ንዕኡ ተኸቲሉ ድማ መሰረታዊ ዝበሃል ለውጢ ግን ኣይንርእን። ሕዚ እውን እንተኾነ ኣብዚ ኣዲስ ኣበባ ዜርካ እንተተዓዚብካ ሕዚ ብርክት ዝበሉ ብዘይ ኣግባብ ተዓዲጎም ፀሓይን ንፋስን እናተፈራረቖም ዝባኽኑ ሃፍትታት ኣለዉ። እዞም ሃፍትታት እዚኣቶም ብበጀት መንግስቲ ዝተዓደጉ እዮም። ካብ መቐነት ኣዴታት፣ ካብ መቐነት ማሕበረሰብ ተፈቲሖም ዝተኣከቡ ቅርሺ ዝግዝኡ ዘለዉ ናውትታት እዮም። ኣብዚ ከም መንግስቲ ጠመተ ሂብካ ምስራሕ ዝረኣዩ ሕፅረታት ኣለዉ። ከም ገዛ ዓዮ ወሲድካ እዚኣቶም ስርዓት ዘለዎም ክኸውን፣ እዚ ናይ ዕድጊት፣ እዚ ናይ በጀት ምሕደራና እውን ምንም ምስቶም ካልኦት ዓይነት ከነተኣታትዎም ዘለና ዘመናውን ዲጂታላይዝድ ብዝኾነ መልክዑ ተግባራዊ ዘይንገብረሉ መንገዲ ስለ ዘየለ ኣብዚ ዘለዉ ዝረኣዩ መሰከፍቲ ዝኾኑ ነገራት መንግስቲ እውን ቆላሕታ ሂቡ ክሰርሐሎም ዝኽእል ዕድል እንተዝህሉ ፅቡቕ እዩ ዝብል ሓሳብ ንምውሳኽ እዩ። ግርም ዳዊት፣ ምናልባት ሕዚ መጨረሻ ዘልዕልካዮ ዓብዪ ነገር ዓርሱ ዝኸኣለ ርእሲ ጌርና ኣብ ቀፃሊ ብዕምቀት ክንሪኦ ዝግበአና፣ ማለት ኣብዚ ኣጠቓቕማ ሃብተ ገነት መንግስትን ኣብ መዓሉ ምውዓል ዝኽየድ ዘሎ ኣካይዳ እንታይ ይመስል፣ ከም ትዕዝብቲ ኣብ ዝተፈላለዩ ኣብያተ ዕዮ ኣብ ካልኦት ጉዳያት ንሪኦ ዓብዪ ፀገማት ነዃልን ሓጓፍን ስለ ዘሎ እዚ ከም ሓደ ዓብዪ ርእሲ። ካልኣይ ድማ ስርዓት ኦዲትን ከመይ ይኸይድ ናይ መንግስቲ፣ እቲ ኦዲት ዝግበር ከ ብትኽክል፣ እቲ ዝቐርብ ሪፖርት ከ ብትኽክል ውዒሉስ ስጉምቲ ከ ምውሳድ እንታይ ይመስል ዝብል እስካብ ፓርላማ ዘሎ ከይዲ፣ ካብ ፓርላማ ሰጊሩ እውን እቲ መፈፀሚ ንብሎ ኣካል እውን ኣብዚ ዝኸዱ ዘሎ ከይድታት እንታይ እዮም ዝብሉ ነገራት ከም ሓደ መዛተይ ርእሲ ጌርና ኣብ ቀፃሊ ክንሪኦም ክንወስዶም ዝግብኡና ዓበይቲ ነጥብታት እዮም መስለኒ። እሞ ክቡራት ተኸታተልትና ንሎሚ፣ ምናልባት ካሊእ ሓሳብ ተዘይልካ ክዛዝሞ። ዝኸበርኩም ተኸታተልትና ንሎሚ ዝነበረና ዛዕባታት እቲ ክትከታተልዎ ዝፀናሕኩም እዩ ነይሩ። ምናልባት ኣብ ክልተ መሰረታዊ ዛዕባታት ኢና ክንዛተ ፀኒሕና። እቲ ቀዳማይ ጌርና ዝመረፅናዮ ሰላምን ድሕነትን ሃገርና ኣብ ምንታይ ኩነታት ኣሎ፣ ሰላምን ድሕነትና ውሑስ ንምግባር ኸ እንታይ ኢና ክንገብር ኣለና ብዝብሉ መሰረታዊ ነገራት እናተዛተና ፀኒሕና ኢና። ከም ካልኣይ ዝወሰድናዮ ርእሲ ድማ በጀት 2017 ዓመተ ምህረትን መንግስቲ ነዚ ንምትግባር ዝኸዶ ዘሎ ቅድመ ምድላው እንታይ ይመስል፣ ከም ነበርትን ከም ዜጋታትን ከ እዚ ንምዕዋት ካባና እንታይ እዩ ዝሕለዎ ዝብሉ ነገራት ኣልዒልና ኢና ክንዛተ ፀኒሕና። ኣብ ቀጻሊ ብኻሊእ ዛዕባ ክንራኸብ ኢና። እንተ ንሎሚ ምሳኹም ዝነበርና ኣነ ብርሃ መስኳሉን ዳዊት ስዩምን ነርና። ሰላም።